ኣታ ንስኻ ወዲ ህፃን። ኣይትወስዶን። ንዓ ባዕልኻ ኪድ ኣምፃዮ፣ ኪድ ኣምፃዮ፣ ኪድ። ኣይትወስዶን። ኪድ ኣምፃዮ፣ እንታይ ኾይኑ ዝወስድ ንብረት? ተኽለ ሃይማኖት፣ ኪድ ኣምፃዮ። ዓብዪ ጉዳይ። ተኽለ ሃይማኖት፣ ዓብዪ ጉዳይ። ስፒከር ኣለ። ስፒከር። በቃ፣ ማለት ነው። ሰላም፣ ሰላም፣ ናይ ቦይካ ዩቱብ ቻናል ተኸታተልቲ። ከመይ ኣሎ? ኣነ ብወገነይ ሓሪፈ ኣለኹ። ሎማዓንቲ እውን ምስ ህያብ ዓርከይ ፍልይ ፍልይ ዝበለ ፕራንክ ኢና ሒዝና መፂና ኢና። ያው ሎማዓንቲ ፕራንክ ንገብሮ መርዓዊ ኢና ፕራንክ ጌርናልኩም፣ ተራእዩ ዘይፈልጥ ማለት እዩ። ያው ዝምርዖ ዘሎ ዓርክና ዓውቾ እዩ፣ ዓወት ማለት እዩ። ዓወት ማለት ኣብዝሓ ግዜ ኣብ ቲክቶክ ኣብ ሙዚቃ እዩ ዝነጥፍና፣ ኣብዚ ፕሮፋይል ልዕሊ 30,000 ምናምን ተኸተልቲ ኣለውና፣ ጀግና ዝኾነ ቲክቶከር እዩ። እና ሎማዓንቲ መርዓ እኒኦ። ናይ ባዕሉ መርዓ ማለት እዩ። ንዓና ግን ከፅርፈና። እና ዝሮ ዝሮ ፕራንክ ኢና ንገብሮ። ፕራንክ ንገብረሉ ምኽንያት ከዓ እንታይ ድዩ? ክገዛ ዝኾነ ስፒከር ወሲዶም ነይሮም። እና መርዓ ኣይተዓደምኩ፣ ስፒከር ከዓ ምስ ካሊእ ስለ ተቋፀርኩ ሎማዓንቲ ቀዳሚ እኒ ድሮ እቲ መርዓ ማለት እዩ። መፂኡ እቲ ስፒከር ክወስዶ እየ ይኽእሉ። ክወስዶ እየ ይኽእሉ፣ እንታይ ዓይነት ሪያክት ክጥቀም፣ ከመይ ክናደድ ድዩ? ኣይዋ፣ ንባዕለይስ ደንጊፀ፣ በቃ እዛ ቪድዮ እዚኣ ክሳዕ ትውዳእ፣ በቃ ክሳዕ ሰሪሐ ዝውዳእ ብጣዕሚ እየ ሸኪለ እኒኦ። እና ኩላኹም ቤተሰብ ሓንሳብ ኮይና ነዛ ቪድዮ እዚኣ ተኸታተልዋ። ዝግጁ ዲኻ? ናብቲ ፕራንክ። ደስ ዶ? እሺ፣ ካሜራማን፣ ሬዲ፣ ብደንቢ ተሓባሽ ዶ? ወዲ ዓበይቲ። ሕጂ ሪእካ ወድና። ዝግጁ ዲኻ? ዝግጁ ዲኻ? ዝግጁ። እ? በቃ፣ ዝዓርከይ። ፋሚልያን፣ እዛ ቪድዮ እዚኣ ከመይ ከም ትኸውን ንባዕለይ ብጣዕሚ እየ ተሃንጥየ እኒኦኹ። እዛ ቪድዮ እዚኣ ክሳዕ መወዳእታ እንዳረኣኹም፣ ላይክ፣ ኮሜንት፣ ሰብስክራይብ እናገበርኩም ክሳዕ መወዳእታ ረእይዋ። ይመችኹም። እሺ፣ ይረኣየካ ወደ ብደንቢ? ኣንበሳ ወዲ ዓበይቲ። ሓወይታ፣ መፅእ፣ መፅእ፣ መፅእ። ወይ ክሻ ይላል። እንታይ ነብሲ ከፊልካ ኣይትሕግዝና? ክላ፣ እንታይ እሞ ሓግዘ? እንታይ ኢና እሞ ሓግዘ ኢለን፣ እታ ብራዘር። እንታይ ማለት ሓውካ እንዴት ኾንካ ኣይትሕግዝና? ኣታ ብራዘር፣ ንዝሕግዝስ ቅድም ኢልካ፣ ንስኻስ ብዙሕ ነገር ኢና ሓሊፍና። ከመይ ጌርካ ንስኻ ኣብቲ መርዓ ዘይጸዋዕካኒ? ክትኾን ለኻ ቦይካ፣ ኣነ ክጽውዐካ። ኣየ፣ ኣነ እኮ ገሪሙኒ፣ ማለት ክዛረበካ ኢለ እየ መፅየ፣ ተረዳእካ እንዳ? ኣነ ጸዊዐካ እየ ቦይካ። ኣየ፣ ይዋ። ዝሮ ዝሮ ኣነ ርሑስ ጓማ ብራዘር፣ ተረዳእካ እንዳ? ኣነ ናትካ ሓጎስ እዩ ዝደሊ። ኣንታ ቦይካ ሓወይ ኾንካ፣ ከምዚ ከዛረብ። እንታይ ማለት እዩ? ኣይ፣ ዝሮ ዝሮ ኣነ ማለት ቀልዲ ገለ ተመሲልካ ከለካስ፣ ኣነ ደስ ኢሉኒ፣ ናይ ሓቂ ማለት። ናትካ ሓጎስ ምርኣይ ሓጎስና፣ ግን ብጣዕሚ ብዙሕ ግዜ ሰብ ኣርት ብሓደ ሰሪሕና፣ ዲዛይን። ንስኻስ ተኾንካ ኢኻ እስከ መርዓ ዘይዓደምካ፣ እንታይ ይበሃል? ኣንታ ዓዲመካ ኣነ እንታይ ትኾን ዳ፣ ቦይካ? ንመን? ዋ፣ ንዓይ ዝመፀኒ ወረቐት የለን። ቦይካ ዋንካ ርእየ፣ እዚኣ ምስ ሩዝ፣ እተን ዝመፃኒ ወረቐት እዚኣ እኒኣ፣ ካብ ሩዝ ክሳዕ እዛ ናብ ገዛይ ናይ ኢደይ ምንም ዓይነት ወረቐት ኣይመፀንን፣ ተረዳእሃኒ? ግን እንታይ እዩ ኮይኑ? ክገዛ ንዓይ ኣቀሚጥካ ስፒከር ወሲድኩም ዶ? እሱ ደኣ ግዴታ እንዲ እንታይ ደኣ መንገዲ? እሞ ስፒከር ክወስድ ኣለዎ እኮ ንመርዓ ዝኾን ለምንስ ዝኾነ ፕሮግራም እኒኤና ስፒከር ሃበና እዮም ኢሎም፣ ተረዳእሃ እንዳ? ኣንታ ቦይካ ዓርከይ፣ ኣነ ጸዊዐካ እየ። ህያብስ ነገር፣ ህያብ ነገርከኒ እያ። ኣታ ህያብ ንዓይ ነገረኒ፣ ኣንታ ብራዘረይ። እንታይ ኣምጪኻ ጭኹዳ? ስማዕ እንዶ፣ እንታይ ንዓይ ዝዓደምካ ንመርዓ ነይርካ ድዩ? ውይ፣ ፕራንክ ክንገብረካ ንሓስብና ረስዒ ፕራንክ ክንገብረካ። ክላእ፣ እንታይ ፕራንክ ክትገብርዋ? ክገዛ መፅኹም ሓቂ ስፒከር ወሲድኩም? በቃ ኣጆኻ እንደሞ ሕጂ ተረጋጋእ። እሞ ኮነ ናብ ገዛ ስምዓኒ ማኽርደካ። ኣብ ገዛስ ከመይ ዓይነት ችግር ፈጢርኩም ትሓስብ? ስፒከር ዳ ሓቂ ኢልካ መፂኻ ገዛ? እወ። ካብኡ እሺ ስፒከር ውሰድ ኢለካ። እ? እወ። ከቲ ስፒከር ንስኻ ግን ንመርዓ ኮንካ ኢልካ ፕሮግራም እኒኤና፣ ንፕሮግራም ኢልካ ዳ ሓቂ ወሲድካ? እወ። እዚ ፕራንክ ዶ ክንቀልድ ኢልና ግዛዕ ምዛዕ ሰይኮን። ነጊርኒ ነይሩ፣ ሶሪ፣ ቦይካ ዓርከይ። ኣንታ ስማዕ፣ ዋ፣ ዋ፣ እሞ ስምዓኒ እንዶ። ቦይካ ግደፍ። እሺ፣ እያ፣ ኣታ ግደፍ፣ ኣነ ሓወይ ኢለካ ይዛረብ ኣለኹ። እሺ፣ ተረዲእኒ እዩ፣ ዓውቾ ዓርከይ፣ ስምዓኒ። ኣነ እኮ ተረዲእኒ እኮ እዩ ናትካ ሓሳብ። ግን ኣነ ኸ እንታይ ኢለካ ኣለኹ መሲልካ? ፋዘርሲ፣ ተረዲእካ ድዩ ዓውቾ ዓርከይ? ፋዘርስ ተን ስፒከርስ ኣምፃየን ኢሉኒ። ሕዚ እንታይ ክገብር ሻኒ? ወንዓይ ኮስ እንዳሃለ ንፕሮግራም ሓቂ ዓርቢ ፕሮግራም እኒኤናካን። እወ። ቀዳም ክነምፀልካ እኒኤናካን። ሎማዓንቲ ቀዳም እኒ፣ ፅባሕ ሰንበት። ፅባሕ ሰንበት ስምዓ። እሞ ስምዓኒ፣ እሺ ፋዘር፣ ፅባሕ ሰንበት ሰብ ገጠር ዝሓዞ መርዓስ እኒኤዎ፣ ተረዲእካ ድዩ? እሺ። እሞ ስምዓኒ፣ ኣንታ እሞ እሺ ናይ ምጥፋእሲ ይባ፣ ስምዓኒ ዓወት ዓርከይ። ኣነ እኮ ንስኻ ተረጋጋእ፣ እንዶ እንታይ ኮንካ? እሞ ስምዓኒ እንዶ፣ ሕዚ እውን ትፍጥን ኢልኩም ወይ ካሊእ ስፒከር ግዛዕ ተኻረዩ እምበር፣ ተረዳእና ብራዘር? እንታይ ትዛረብ ኣለኻ? እንታይ ትኾን ኣለኻ? ማለት? መርዓ እኮ እዚ ጸወታ ኣይኮነን። ኣታ ሓወይ፣ ኣነ ኩሉ መርዓ እኮ እዩ፣ እሺ፣ ንሓውካ እሺ። መርዓ እዚ መርዓ እዩ። እሞ ይኾነ ስምዓኒ እንዶ፣ ንዓይ ካባይ እማ ዓወት ዓርከይ ስምዓኒ፣ ርግዕ ማለት። እ? ካባይ ክወስድዎ ናብቲ ስፒከር፣ እንታይ ኢሎም ወሲድካ? እ? ፕሮግራም እኒሄና ኢልካ ዶ ወሲድካዮ? እወ። እ? ዝቐረበ ፕሮግራም እኒሄና፣ ኣጉ ኢልካ ፊድ ኢልካኒ። እሱ ውሰድዎ መዓር፣ ቀደም ንጎ ግን መልስዎ ኢኹም ኢለካ። እዚ እኮ ፓራንክ ዶ ቀልዲ ግዛዕ ኣይኮነን። ሕዚ ፋዘር ግን ኣብ ገጠር ዝሓዞ መርዓ እኒሄዎ። ንዕኡ ኣሚኖም እዮም ከፍ ኢሎም እኒሄው። ቢያንስ ንስኹም ከተማ ኢኹም እኒኹም፣ ዙር ዙር ኢልኩም ካሊእ ስፒከር ድለዩ። እዋ። ንሕና ግን ኣንታ ኮንካ። ኣንታ ስጋ ኮንካ፣ ንስኻ ኣንታ እንታይ? ቀልዲ ሃነግድፍ እዚ ቀዳም ኮይኑ እዩ ቦይካ። እንታይ? ጽባሕ ኮይኑ እዩ። ኣንታ ስምዓኒ፣ ኖ፣ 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 ኮነ ንዓወት ዓርጋ ይርኒ ቀልዲ ዘሎ። ንሰርሕ ነፍደስና እሞ ስምዓኒ፣ እሺ፣ ኣነ ቀልዲ ኮንኩ ዘለኹ እዋ። እንታይ ይኾን ለንታ? ኣንታ ቀልዲ ኮንኩ ሒዘ ኣና ዕልስተ ናይ ደይኒ ተረዳእና። እዚ ምዕዳም፣ እዚ ምዕዳም ግደፎ፣ ተረዳእና። ኣነ ናትካ መርዓ መጻኺ መጻኹ ምንም ማለት ኣይኮነን። ተርዳን? ጸገም የብሉ ኣይኮነን እኮ። ግንስ ክገልጻናስ ሕዝስ ከመይ እዩ? ሕዚ ሓሪፍኩም ድኹም ዲኹም ሕዚ? ከመይ ኢኹም? ሸዊድኩም ኣንተ ሓሰብናዮም ቦይካ ከምቲ ዝበልካዩ። እሞ ስምዓኒ እንዳ፣ ኣነ ስለ ናትኩም ምሽዋድ ግዛዕ ምዛዕ ገልና ኣይምልከተኒ። ተረዳእ እንዳ? ሕዚ ኣነ ሰቃ ምንም ሰቃ ስለ ናትኩም ነገር ኣይምልከተኒ፣ ስለ ካሊእ ነገር ኣይምልከተኒ። ሕዚ ግን ኣነ ፋዘርስ ኣብቲ ገዛ ህውከት ይፈጥረሉ የሎ። ሕዚ ስፒከር ሃውንማ ኣነ ገዛ ይክእል። ኣይትወስዶን። እንታይ ትኾን? ተኾነ ዝወስዶ ንብረት እዩ ትኾነ። ይብደካ ኣሎ ድዩ? ዋሳ ክዳን ሲካ ሲካ ንዓይ ዓገብ ይትልክ። ዝኸልድ ዝመግድፎ። ዋ፣ እንታ ተኣኽል ዘለኻ፣ ዋ፣ ገንዘብ ይልኽነ። ተኽላ ትወስዶ። ንዓማ። ናይ ተኽላ። እሞ ሽኾነ፣ ስምዓኒ እሞ ስፒከር ተረጋጋማ። እንታይ እሞ፣ እንታይ እሞ፣ ተረጋጋ። ሰደና ኻልእ ተረጋጋ፣ ተረጋጋ፣ ነሽ ክትመጽእ ኢኻ፣ ስምዓኒ እሞ። ሕዚ ተኾንካ በተናድካ ባኒ ኢኻ። እሞ፣ እዚ መርዓ፣ ናተይ መርዓ ኣይኮነን እዚ። እሞ ስምዓኒ ዶ፣ ናትካ መርዓ ኣይኮነን? እቲ መርዓ እዩ፣ እዚ መርዓ እዩ። ሓውካ ኮንኩ እንደ ኣነ። ኣታ ዓወት ስምዓኒ ዶ፣ እዚ መርዓ ኣይኮን፣ እቲ መርዓ እዩ። ጽናሕማ ሰብ መጺእኒ ሕዚ ኢልካ። ስምዓኒ ሕዚ ኢልካ። ዓወት። ኣነ እዚ ቀልዲ ኮንካ ሒዘኒ፣ ተረዳእ እንዳ። ፋዘር ኣብ ገጠር ዝሓዞ መርዓ እኒአዎ። እዞም ሰባት እዚኦም ስፒከር ክወስድዎ እንዳሃለዉ፣ እንታይ ኢሎም ንዓይ መሲልካ? ተረዳእ፣ ስምዓኒ፣ ንዓይ እንታይ ኢሎም? ሞት ናተይ ከ? ኣንታ፣ እታ ናተይ፣ ናተይ ብቻ ትብል። ስምዓኒ ዶ፣ ናተይ ነጊርካ እንዲኻ ቀዲምካ? ሓወይ። ቀዲምካ ነጊርካ እንዲኻ? እሞ ፋዘር ዝሓዞ ነገርስ እኒአዎ፣ እሺ፣ እቶም ገጠር እንታይ ይኹን? ቢያንስ ንስኻ ዓርክትኻ እኒአውኻ፣ ወይ ንስኹም ከይውረዱ ስፒከር ዘእልሽ ተሃሊ ኣልሹ። ቦይካ ዘይኮነ ይዛረብ፣ እዚ ዝኾነ መፍትሒ እኮ። ኣንታ ስምዓኒ እንዶ፣ ካብ ኩሉ እኮ ንስኻ እኮ ሓደ ትቐልድ ነገር እኮ ኣነ ሲ ሶሪ ይብለካ ኣለኹ። እንታይ መኽረሪ ነሽ ናትካ፣ እንታይ ገርሊ ናትካ ፕራንክ? ኣንታ ኮይንካ ቦይካ። ኣንታ ክላ እንዶ ኣነስ ኣይምልከተኒ ስለ ናትካ ፕራንክ። ተረዳእና? ተኾንካ ክገዛስ ስፒከርስ ኣይትወስዶ። እሞ ስምዓኒ እሞ እሺ። ኣነ እኮ ዓወት ዓርኪ ንስኻ እኮ ብናትካ ቦታ ተኽኢልካ ኢኻ። ንስኻ ግን ገዛ መጺኻ ስፒከር ትወስድና ኣለኻ፣ ተረዳእካ እንዳ? ስለምንታይ ኢኻ እሞ ኣይሓሰብናዮን ቦይካ። እንታይ ሓሰብናዮ? ሙቀት ዘራሪ ድፉዕ ንሰርሕ ስራሕ። ኣንታ ስምዓኒ፣ እንታይ ስራሕ ግዛ ኣምዛ፣ እሱ ኣነ ስራሕ እኒ ሒዘኒ ኢኹም። ኧረ ቦይካ ግደፍ፣ ግደፍ። ኣይ፣ እዚ ማ ስምዓኒ ማህርደካ። ኣነ እኮ ምስኻ ክኾን እየ ዘረባይ። ተረዳእና? ንስኻ ትኽክል ኢኻ። ኣይዓደምካንን ጸገም የብሉ ማለት ንትቐርቦ ሰብ ኣንታ ኣነ ነጊርኒ ነይሩ እዩ፣ እንታይ ኮይንካ? እሞ ሽታን ነገር ነግርካኒ። ሰብ ይመጽእ ኣሎ ግዳ። እንታስ፣ ክላ። እንታ ስምዓኒ እንዶ፣ እዚ ናይ ሰብ ግዛዕ ገለ ይኾን፣ ተረዳእና እንዳ። እንታ እሞ ሰብ ስምዓና እንታ ቦይካ። እሞ ስምዓኒ እንዶ፣ እዚ እኮ ኣብ ደገ ኣፍ ዳስ እንድና ኢና። ተረዳእና? ሕዚ ንስኻ እውን ንህር ንህር ይትብል። ክትርድእለይ ሞክር። ሰሚዓና? እሺ፣ እቲ ኣና ንርድአልካ ቦይካ። ክገዛና መጺኻ ስፒከር ሃኒ ኢልካኒ። ስፒከር ሃኒ ኢልካ እንዶ? እወ። ጽቡቕ። ስፒከር ሃኒ ኢሉ። ካብኡ ስፒከር ሃኒ ክብለና እንዳሃለወ ግን ገላ ካፌ ጽባሕ ስራሕ ስለ ዝኒኤና ስፒከር ሃበኒ እምበር ንመርዓ ስፒከር ሃበኒ ኢልካኒ። ተረዳእና? ንስኻ፣ ኣንተ ተሓሪፍለይ ድዩ ግዛዕ፣ ስለዚ ተዓደምኩስ? ኣይኮነን፣ ኣይኮነን፣ ኣይኮነን። ስለዚ ተዓደምኩስ? ኣንታ ስምዓኒ፣ ኣይኮነን፣ ኣንታ ናይ ሓው ግዛዕ ኮን። ሕዚ ኣነ ስለዚ ተዓደምኩስ ዝኾነ ፕሮግራም እኒሄና ገለ ካባይ ወሲድካ ድሓቂ ስፒከር? እወ። ተረዳእና? ካባይ ስፒከር ወሲድካ? እወ። ጽቡቕ። ሕዚ ግን ንስኻ ዝበልካኒ ዓርቢ ቀዳም ክንመሰልካ ኢና ግዛዕ ምዛዕካኒ። ኣነ ኸዓ ቀዳም ንፋዘር ቀዳም ከምጸልካ እየ፣ ሒዝካ ክትከይድ ኢኻ ኢለዮ። ተረዳእና? እወ። ሕዚ ግን ኣብ ገጠር ዝቖጸሮ መርዓ ስለ ዝኒኦ ጎተን ስፒከር ሃውንማ ኣነ እኮ ከደልኩም። እንታይ ኢለኩም ኢኻ? ኣንታ ቦይካ፣ ዓብዪ እንታይ ይበሃል እኒ? ዓብዪ ጉዳይ እኒ። ሓደ ኧረ ቀላል እኒ ቦይካ፣ ኣብ ሰብ ቀልዲ ግደፉ ቀልዲ። እሺ፣ እሺ፣ እንታይ ይኾን እስከ ንገረኒ፣ ሓንቲ ግዜ፣ እሺ፣ ንዓይስ ይነገሩኒ፣ ንመርዓ ኢኹም ዝወስዱ? ያ ዘረ ለሃሞ፣ እናቴ መርዓ ግደፈና፣ ካልእ መርዓ ትወስድ? እሺ። ኩላ እኮ ደስ ደስ እየ፣ እሞ ኮነን እኮ፣ ኣነ ክትነግረኒ ሰኮነን ሓንቲ መዓልቲ ተረዳእና፣ ወርሒ ሙሉእ ስማዕኩኻ። ተረዲእካ? ኧረ ቦይካ ግደፍ፣ ግደፍ። ኣንታ ስምዓ እንዶ፣ እዚ ኣዛ ሙድ እያ እዚኣ። ናይ እንታይ ኣዛ ሙድ እያ? ሙሽ፣ እንታይ እያ፣ ኣዛ ሙድ እያ ሙሽ፣ እንታይ እያ? እንታይ ኢና እሞ እዚኣ? ብዘይ ምጽዋዕ ዝኹን ነገር፣ ናይ ምንታይ ትኽላ? ናይ ብዘይ ምጽዋዕ። ኣይ ነገር ኣነ ስለ፣ ኖ፣ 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 ኣነ ስለዚ ዝጽዋዕ ከኾንኩ፣ ተረዳእና እንዳ። ተን ስፒከር ግን ካሊእ መርዓ እኒአዎ፣ ተረዳእና እንዳ። ኣይነገርኩምን። ናይ ትወስደ። ነጊርካኒ። ቁርጥ ነገር ኣይትወስደ። ክኾን እዩ። ኣይኾን። ንብረት እዩ እንዲ። ኣይኾን። ኣንታ ስኻ እንዳ ንስኻ ይኾን ስለ ንብረትካ ክኾን ይኽእል፣ ግን ንስኻ ኣይኾን ኣንታ ንብረት። ስምዓኒ እንዶ ሲጀመርማ፣ ተረዳእና እንዳ። እዚ ንብረት ዝናተይ እዩ። ኣይምልከተካ ንስኻ። ታኾን ዘይምልከት። ታኾን እንታይ፣ ኣይትወስዶን። ዋ፣ ገንዘብ እኮ እዩ። ኣንታ ወይ ከይርዳህ እንዶ ወይ። እንታይ ይሽኸር ደሞ፣ እንታይ ይሽኸር ደሞ? ብዘይ ምዕዳም ኢና ድገና ማማ ኢላ። ኣንታ ሕሰብ እንዶ ዓብዪ፣ ተራ እንገራ። ኣንታ መርዓ ሎሚ ሰስ ዜማ ተዋዕላ መጽያኩም ሓግዝካ፣ እንታይ ምዕዳም ኢና ድገና? ኣንታ መስማዕ፣ ኣንታ ስምዓ እንዶ፣ ናይ ኸሞሽ ወዲ ለባ ማነ በ። ንኸይድ እሞ ንስራሕ ወዲ ለሽ ሓደ ኣነስ፣ መወዳእታ ስምዓ እንዶ፣ ንረዳዳእ ስምዓ እንዶ፣ ወይ ክዳስና መዓሰብኒ፣ ይርዳእና። እዎ፣ እንታይ ኸም ኣነ ኻስ ሕዚ ደገ ወፂአ፣ ኣነ ምስ ትዝባእሰሉ ምስ ኣብቲ ገትገት ክብል ይደሊ። እንታይ ከይዱ ኣብዚኣ ክጸንሐኩም እየ። ኩሉ ወፂአ፣ ኣነ ስምዓኒ ማሽ፣ ኣብዚኣ ክጸንሐኩም እየ፣ ዘን ስፒከር ሒዝኩም ኢለ ምጽእ፣ ኪዱ። ወዲ መርዓ ክትሰንበት ክትጸንሕ። ኣይ። ዋ፣ ናትካ መርዓ ኣይኮነን ኣለካ ድየ? ኣነ ዝሓዝክዎ ነገር ዝሓዝክዎ መርዓ እኒአ። ማለት ጠሊምካ እንታይ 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 ኢኻ ትብል ዘለኻ ሕጂ? ስፒከር ገንዘብ እንዲ። እዎ፣ ገንዘብ። ንብረት እንዲ። እዎ። ክድምጸል። ሕጂ ኣይኮንን። ንብረት ኢካ ሕዚ ክወስዶ እየ። ኣይኮንን። ሕጂ ኣይትወስዶን፣ ኣይትወስዶን። እንደውም ኣንታ እየ ኣንታ ቦይካ ይርዳህ እንዶ። ዋ። ኣይትወስዶን። ንብረት ለማ ኣይትወስዶን። ኣንታ ግደፍና። ወዲ ህፃን። ዋ። ኣይተቐላ። ኣይትወስዶን። ኣይተቐላ። ኣንታ ንምስይ፣ ኣንታ ንምስይ ዘረባ። ኣይትወስዶን። ዋ፣ ኣንታ ንብረት እስኻ ትወስድ ነትንና። ኣንታ ግደፍ እንዶ። ስፒከር ኣላ? ንብረት እየ ወደለ። ስፒከር ኣላ? ንብረት እየ። የጽንሕ፣ ንምጽእ፣ ንምጽእ። ኪድ ኣምጻዮ። ንዓ ባዕልኻ ኪድ ኣምጻዮ። ስለ ተኽላ እንደ ባይ። ኣይትወስድ። ኪድ ኣምጻዮ፣ እንታይ ኮይኑ እዩ ስለ ንብረት? ተኽላ እንደ፣ ኪድ ኣምጻዮ። ዓብዪ ጉዳይ ተኽላ እንደ፣ ዓብዪ ስፒከር ኣላ፣ ስፒከር ኣላ። እዎ፣ ስፒከር በቃ፣ ኣላ። ሞ ኣምጻ፣ ኪድ ኣምጻዮ። ንዓ፣ ኣምጻ። ንዓ፣ እየ፣ እዚካ፣ ስምዕና። ንዓ፣ ተረጋጋዕ፣ እያ። እሺ፣ ንመርዓ ከድግስ ክንገረካ ኢና፣ ፍራንክ። ተኽላ እንደ፣ ቀልደኛ። ፍራንክ እየ፣ እያ። ስኽነ ድባ። ሰብ ጻሒርካ፣ ስኻ ኸ ኣፈይ ቢካ፣ ያው ፋሚላን፣ ዓውቻ። እስከ እዚ ክቕፅል። ከቢድ እዩ። ከምዚ ዓይነት ዓርከይ ይሃብካ እዩ። እና ፋሚሊ ናይ ሎማዓንቲ ፕራንክና እዚ ይመስል ነይሩ። ያው መርዓዊና እዚ እኒአ። እስከ ነቲ ፋሚሊ ትብሎ ነገር ተሃሊካ። እንታ ብጣዕሚ ይድበር እዩ። ኣብ መርዓ ሞሱ ዝቐልድ እዩ። በቃ ወዲእና ሓቀይና ኢና። ሕዚ ንፋሚሊ ትብሎ ነገር ተሃሊካ እስኪ ክሰምዐልካ እሞ እናስ ንእሽተይ ሓሳብ፣ ንእሽተይ ሓሳብ ከም መርዓዊ። ኣንታ ቃሺ ኣኽለካ እንዳ ፍታሕ። ምስር እውን የጥፊኻ ድያ ሓቂ? ንእሽተይ ሓሳብ። እየ። ኣጆኻ ብራዘር። ንእሽተይ ሓሳብ እንዶ ብራዘር። ንስኹም ብዙሕ ነርካ? ኣንታ እሱ በቃ ይጽንሐልና፣ ቀስ ብሎም ሓሳብ በቃ ሰዓት 8 ሰዓት ጽባሕ ናይ ፕሮግራም ለሆነ ሰብ ይተርፍ። ነታ ስርጭት ጀነሬተር በቃ ኣይተዓደሙ ናብቲ ዳስ ከይመፁ። ወላ ኣትየና ግን ያው ፋሚሊ ናይ ሎማዓንቲ ፕራንክና እዚ ይመስል ነይሩ። ያው ዓዊቻ ዓርከይ በዛ ኣጋጣሚ እዚ ርሑስ ጋማ ይኹነልካ። ያው ቀፃሊ ከዓ እያ ኣነ እኳ ድሓር ክምርዖ ዝሮ ዝሮ ርሑስ ጋማ ይኹነልካ ዓርከይ። እና ፅባሕ ሰዓት 8 ቀጥታ ስርጭት ብላይቭ ስለ ዘሎ ዝመርዓ ማለት እዩ። ኩላኹም ኣቲኹም ተኸታተሉ። ኣክሱምን ከባቢኣን ተሃሊኹም ከዓ ይምፁ፣ ይምፁ፣ ይምፁ። ቀጥታ ይምፁ።